በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ናይ እግዚአብሔር ቤተሰብ ከመይ ኢላትኩም? አሜን። እግዚአብሔር አምላክና ተባረከን ተመስገነን ይሁን። ሓድሽ ኪዳን ወንጌል ማርቆስ ምዕራፍ 14 ቁፅሪ 24 እግዚአብሔር አምላክና መድሓኒና ኢየሱስ ክርስቶስ ካብ ሰማያ ሰማያት ወሪዱ ካብ ድንግል ማርያም ተወሊዱ ተሰቂሉ ነዛ ዓለም እዚ አድሒንዋ እዩ። ሓድሽ ኪዳን ድማ ሂቡልና ኣብ ማርቆስ ምዕራፍ 14 ቁፅሪ 24 እዙይ ምእንተ ሓጢአት ሰባት ዝፈስስ ናይ ሓድሽ ኪዳን ደመ እዩ፣ ሓድሽ ኪዳን ድማ እህበኩም ኣለኹ ኢሉ ንሃዋርያት ተዛሪቦም ነይሩ። እግዚአብሔር ሓድሽ ኪዳን ሂቡልና። እዚ ኪዳን እዚ ናይ ዘለኣለም ሂወት ዝህብ እዩ። ናይ ኣጋንንቲ ባሮት ኮይና ተኮኒና ነርና። እግዚአብሔር ግን ሓድሽ ኪዳን ገይሩ ስግኡ ቆሪሱ ደሞ ፍሲሱ ኣብ መልእልተ መስቀል ተሰቂሉ ሓድሽ ኪዳን ሂቡልና። በዚ ሕዚ ንሕና ናይ ዘለኣለም ሂወት ኣለና። ገሃነመ ኢና ብኡ ዝኣመንና ተጠመቕና ብርዚ ናይ ጎይታና ናይ ኣምላኽና ኢየሱስ ክርስቶስ ሓድሽ ኪዳን ምስ ደቂ ሰባት ዝፈፀሞ እዩ። ቅድም ክብል እግዚአብሔር 5 ኪዳናት ኣብ ብሉይ ኪዳን ንደቂ ሰባት ሂብዎም ነይሩ። እቲ ናይ መጀመርያ ምስ ኣዳም እዩ። ኣብ ኦሪት ዘፍጥረት ምዕራፍ 3 ቁፅሪ 15 እግዚአብሔር ኣምላኽ እንታይ ኢልዎ ነይሩ ንዲያብሎስ? ንሱ ርእስኻ ክቅጥቀጠካ ኢልዎ። ጎይታና ኢየሱስ ክርስቶስ ተወሊዱ ንሰይጣን ከም ዝፅርዖ። እቲ ካልኣይ ምስኖ ዘፍጥረት ምዕራፍ 9 ቁፅሪ 12 ዳግም ንዓለም ንኸየጥፋእ ቀስተ ደመናይ ኣብ ደመና ክሰይም እየ ኢሉ ነይሩ ምልክት። እቲ ሳልሳይ ምስ አብርሃም ኣብ ኦሪት ዘፍጥረት ምዕራፍ 9 ቁፅሪ 12 ኪዳን ይበካ ኣለኹ ግዝረ ትፈፅም ኢልዎ ነብርሃም። እዙይ ድማ ኣብ መንጎይን ኣብ መንጎ ዝኻ ዘሎ ኪዳን እዩ። እቲ ራብዓይ ምስ ሙሴ እዩ። ኣብ ኦሪት ዘፀአት ምዕራፍ 34 ቁፅሪ 10 ንሙሴ ቃል ኪዳን ሂብዎ ፅላት ሂብዎ ማለት እዩ። ሓምሻይ ምስ ዳዊት ኣብ ካልኣይ ሳሙኤል ምዕራፍ 7 ቁፅሪ 16 ዙፋንካ ንዘለኣለም ይብሎ ቃል ኪዳን። እግዚአብሔር ኣምላኽና እዞም 5 ኪዳናት ነቦታትና ቅዱሳን ኣብ ብሉይ ኪዳን ግዜ ኪዳን ኣትሎም ነይሩ። እዙይ ግን ካብ ስጋ ዘድሕን እዩ። ብዝበለፀ ድማ ጎይታና ኣምላኽና መድሓኒና ኢየሱስ ክርስቶስ ኣብ መልእልተ መስቀል ተሰቂሉ ንዘለኣለም ከም ዘድሕነና ቃል ኪዳን ኣትሉና ኣሎ እሞ ካብዚ እንታይ ኢና ንማር? ሓደ ካብ ክርስትና ክንወፅእ የብልናን። ክርስቲያን ዘለና ዝኣመንና ተጠመቕና ካብዛ ቤተክርስትያን እዚኣ እንተወፂና እቲ ኪዳን እዚ ኣባና ስለዘይሰርሕ ናብ ናይ ዘለኣለም ኩነኔ ኢና ንኸይድ ዘለና። እቲ ካልኣይ ንምሃሮ ድማ ኣሚንና ጥራሕ ኣይንድሕንን። ስነ ምግባርና ተስተኻኸለ ክኸውን ኣለዎ። ናይ ክርስቲያን ስራሕ ክንሰርሕ ኣለና። እምነት ብዘይ ምግባር ዋጋ የብሉን። ሳልሳይ ንስሓ ክንኣቱ ኣለና። ራብዓይ ድማ ክንቆርብ ኣለና። ናይ ዘለኣለም ሂወት ንክንረክብ ናይ እግዚአብሔር ቅዱስ ፈቃድ ይኹነና። ወስብሐት ለእግዚአብሔር።